ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ ተድልያ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነቲ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ናይ መጀመርታ ሓዳረይ ዝመስረትኩ ብናይ ወለደይ ግዴታ ገና ኣብ 17 ዓመተይ ነበረ። ምንም ኣብ ዘይፈለጥኩሉ ናይ ትምህርቲ ድሌተይ ተይወዳእኹ፣ ምስ መሓዙተይ ተጻዊተ ተይጸገብኩ፣ ናብ ሓዳር ዓለም ብሰንኪ ናይ ስድራይ ግዴታ እንተይፈተኹ ናብ ሓዳር ኣትየ። ኣብቲ ግዘ ንዓይ ብጣዕሚ ከቢድ ነበረ። ኣነ ዝደልዮ ካሊእ፣ ስድራይ ዝመረጹለይ ካሊእ። በዚ ምኽንያት ድማ ሓዳር ንዓይ ሰባት ከምቲ ዘውርይዎ ዘይኮነ ጭንቀትን ሓዘንን ኮነኒ። ዓለም ጸሊኤያ፣ ዓለም ጸልሚታትኒ። ዝዛረቦ ነገር ኩሉ ተስፋ ስለ ምስኣን እምበር፣ ምስ በዓል ገዛይ ተኸባቢርካ ተፋቒርካ ቆልዑት ምውላድ ኣይኮነን። ብዕድመ ብ12 ዓመት ምስ ዝበልጸኒ ሰብኣይ ክነብር ዋላ እንተዘይደለኹ፣ ግና ተገዲደ፣ ተይፈተኹ እውን ቆልዓ ወሊደ። ኣብቲ እዋን ትምህርተይ እናተምሃርኩ ነበርኩ። ሰብኣየይ ዋላ እንተተኸናኸነኒ፣ ኣነ ግና ዋላ ሓደ መዓልቲ ብፍቕሪ ዓይኒ ጠሚተዮ ኣይፈልጥን። ከም ሓደ ቀረባ ዘመድ እየ ዝሪኦ እምበር፣ ከም ሰብኣየይ ዋላ ሓደ መዓልቲ ጠሚተዮ ኣይፈልጥን። ንሱ ብዕድመ ብ12 ዓመት ዝበልጸኒ ዋላ እንተኾነ፣ ግና ንሱ መስተውዓሊ እዩ። ብዙሕ ነገር ዝፈልጥ፣ ንዓይ ብፍቕሪ ንምሓዝ ብዙሕ ነገር ጽዒሩ፣ ግን ኣይተሳኽዐሉን። ቆልዓ ወሊደሉ እንተለኹ ልበይ ግና ይዘውር ነበረ። ንዓይ ስለ ዝሓልየለይ ለዋህ እዩ ክብል እየ ዝኽእል እምበር፣ ንሓዳር ዝምነዮ ሰብኣይ እዩ ክብል ኣይክእልን። ብኸምዚ መንገዲ ብሓደ እናነበርና፣ ኣነ ትምህርተይ ወዲአ ስራሕ ክጅምር እንትብል፣ ንሱ ኣብ ስራሕ ቦትኡ ብዘጋጠሞ ጸገም ምኽንያት ካብቲ እንነብረሉ ዓዲ ጠፍአ። ወደይ 3 ዓመት ገና እንተይመልኦ እዩ ነይሩ። ነደይ ሂበያ፣ ኣደይ ክተዕብዮ ጀመረት። ናይ ህይወት ክብደታ ሕዚ ገና ክሪኣ ጀሚረ። ንወደይ ምዕባይ፣ ነደይ ምሕጋዝ እናኸበደኒ መጺኡ። ገና 20 ዓመት ተይመልአኒ ኣደ ቆልዓ ምዃነይ ከሕዝነኒ ጀመረ። ኣደ ቆልዓ ምዃነይ ከሕፍረኒ ጀሚሩ። ወደይ ነደይ ሂበ ናይ ባዕለይ ህይወት ክመርሕ እምበር ኣደ ክኸውን ደልየ ኣይፈልጥን። ኣብዚ ግዘ ቅድሚ ሕዚ ዝሰርሐሉ ዝነበርኩ ስራሕ ቦታ ክለቅቕ ወሲነ። ምኽንያቱ ቀዳማይ ነገር ደሞዝ ትሑት ስለ ዝነበረ፣ እቲ ካልኣይ ድማ ኣብ ስራሕ ቦታ ዝፈልጡኒ ሰባት ስለ ዘለዉ፣ እዚኣ እኮ በዓልቲ ሓዳር እያ፣ ኣደ ቆልዓ እያ ከይበሃል ነበረ ካብ ስራሕ ለቒቐ። ኣብዚ ግዘ ናብ ዓዲ ዓረብ መንገደይ ገይረ። ኣብኡ እውን ብዙሕ ተይጸናሕኩ ናብ ዓደይ ተመሊሰ። ልክዕ ምስ ተመለስኩ ኣቦ ወደይ ናብ ሓዳርና ክንምለስ ለመነኒ። ኣነ ግና ፍቓደኛ ኣይነበርኩን። ምስ ተመለስኩ ዋላ እኳ ዓዲ ዓረብ ሰሪሐ ዘጥረኽዎ ነገር ተዘይሃለወኒ፣ ምስኡ ክነብር እቲ ቅድሚ ሕዚ ዘሕለፍክዎ ህይወት ከሕልፍ ግና ኣይደለኹን። ብሓደ ንንበር፣ ናብ ሓዳርና ንመለስ ዝበለኒ ኣቦ ወደይ ግዘ እንተይወሰደ ካሊእ ሓዳር መስሪቱ። ንሱ እውን ሓዳሩ መስሪቱ ናብርኡ ክገብር ጀመረ። ወዱ ምሕጋዝ ይትረፍ እሞ ወደይ ክርኢ ኢሉ እውን ጠይቑኒ ኣይፈልጥን። ገና ቆልዓ እየ፣ ሰሪሐ ወደይ ከዕቢ ይኽእል እየ። ግና እዚ እኹል ኮይኑ ኣይተረኣየንን። እቲ ይትረፈኒ ኣይደልን ዝበልክዎ ሓዳር፣ ሕዚ ግና ሓዳር ክምስርት ተመንየ። ኣፍቃሪ ክሕዝ ከም ዘለና ኣሚነ ሒዘ ድማ፣ ግን ኣይጸንሐን። ገዲፉኒ። ዝተፈላለዩ ኣወዳት ቀያይረ፣ ኩሎም ቀሪቦም ይርሕቁኒ። ውላድ ከም ዘለኒ ሓቢአዮም ኣይፈልጥን። ግና ምኽንያቶም እንተይነገሩኒ ይርሕቁኒ። ጾታዊ ርክብ ዝሰማምዖም ምዃነይ ኩሎም እዮም ዝዛረቡኒ። ግና ካባይ ዘርሕቖም ሕማቕ ጠባየ ክዛረቡኒ ኣይከኣሉን። ኣነ ብጣዕሚ እየ ነብሰይ ዝከናኸን፣ ጽርይትን ኣብ ናይ ገዛ ስራሕ እውን ንፍዕቲ እየ። ብዝተመረቕክዎ ትምህርቲ እውን ማእኸላይ ደሞዝ ተኸፋሊት እንትኸውን፣ ኣብ ናይ መንግስቲ ትካል ጠንኪረ እየ ዝሰርሕ። ምስ ኣወዳት ዝጅምሮ ህይወት ግና ኣይሰምረለይን። ምስ ብዙሓት ኣወዳት ይቀራረብ እየ፣ ግና ቀልጢፎም ይፍለዩኒ። ወደይ ንፉዕ ተምሃራይ እዩ፣ ሕዚ ምሳይ እዩ ዝነብር ዘሎ። እቲ ቀደም ኣይሳኸዐልክን ኣይኾነልክን ዝበልክዎ ኣደነት ሕዚ ተሳኺዑለይ ይመስል። ንወደይ ተኸናኺነ እየ ዘዕብዮ ዘለኹ። ሕዚ ናይ ባዕለይ ሓድሽ ህይወት ክምስርት ይሓስብ። ግና ኸመይ ገይረ? ኣወዳት ንዓይ ዘይተፈጠሩ ክሳብ ዝመስለኒ ቀሪቦም ይርሕቁኒ። ወደይ ብዘይ ኣሕዋት ከይተርፍ ይፈርሕ። ኣነ እውን ንበይነይ ኮይነ ናይ ምውላድ ግዜይ ከይሓልፍ ኢለ ነብሰይ ይሓትት። ሓደ ሓደ ሰባት ኣደ ንምዃን ግድን ሓዳር ክትምስርት ኣለካ ማለት ኣይኮነን። ንበይንኺ ኮይንኪ ውላድኪ ክተዕብዪ ትኽእሊ ኢኺ ኢሎም ይመኽሩኒ። ንበይንኽን ኮይንክን ውላድክን ተዕብያ ዘለኽን ኣዴታት፣ ብዘይ ኣቦ ምዕባይ ውላድካ ክንደየናይ ዝኸፍአ ነገር ምዃኑ ትፈልጣ ኢኽን። ግና ሕዚ ኣነ ከምቲ ሰባት ዝመኸሩኒ ሓዳር ዘይኮነ ቆልዓ ወሊደ ምዕባይ እየ ዝደሊ ዘለኹ። ግና ኣብ ከምዚ ህይወት ወደይ ከመይ ክኸውን ይኾን? ቆልዓ ወሊደ ምዕባይ እየ ዝደሊ፣ ግና ወደይከ እንታይ ይኾን ይኾን እናበልኩ ይጭነቕ። ከምዚ ዓይነት ህይወት ዘለወን ወለዲ ዝፈልጠን የብለይን። ምስ ዓበየ ኣቦይከ ኢሉ እንትሓተኒ፣ ኣነ ንዓኻ ኢለየ እምበር ኣቦኻ ኣይደልዮን ነይረ እንተኢለዮ፣ ናይ ወደይ ስነ ልቦና ክጉዳእ እዩ። ስለዚ ኣብ ከምዚ ህይወት ዘለኽን ኣዴታት ተተማኽራኒ ደስ ምበለኒ ነይሩ። በጃኽን ኣማኽራኒ። ውላድካ ንበይንኻ ምዕባይ እንታይ ጉድኣት ከም ዘለዎ ትፈልጡ ሰባት እንተ ደኣ ሃሊኹም፣ ናብ ከምዚ ህይወት ቅድሚ ምእታወይ ተተማኽሩኒ ደስ ይብለኒ። ኣይኾንን፣ ዕድመኺ ገና እዩ፣ ሓዳር ክትምስርቲ ኣለኪ፣ ንበይንኺ ውላድኪ ክተዕብዪ ኣይትሕሰቢ ትብሉኒ ሰባት እንተ ደኣ ሃሊኹም፣ ንዓይ ዘይተረድአኒ ንዓኹም ዝተረድአኩም ነገር ዘርዚርኩም ምኸሩኒ። ስድራይ ከመይ ገይረ ክመርሕ? ወደይ ብኸመይ መንገዲ ከዕብዮ? ምስ ባዕለይ ተዓሪቐ ብኸመይ ምስ ሰብ ከም ዝነብር ምኽርኹም ተተካፍሉኒ ይብል። ሲንግል ማም ኮይንኪ ውላድ ከዕቢ ትብሉ ሰባት እንተ ደኣ ሃሊኹም፣ ምኽንያትኩምን መፍትሒኡን ኣብ ናይ ኮመንት መጽሓፊ ቦታ ኣቐምጡለይ። እዚ ዛንታ ብቁልዕነት ዕድመ ዝተፈተነት፣ ኣብ ቁልዕነታ ክትሪኦ ዘይነበራ ናይ ህይወት ስቓይ ሪኣ፣ ሕዚ ሰብ ንምዃን ወዳ ክተዕቢ ትዳሎ ዘላ ናይ ኣደ ለመና እዩ። ሓሳብኩም ኣቐምጡለይ ትብለና ኣላ ራሄል። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ንራሄል ሓሳብኩም ግደፉላ። ነዚ ቻናል ነባራት ንዝነበርኩም ትከታተልዎ ንዝነበርኩም ሰባት የቕኔለይ እናበልኩ፣ ነዚ ቻናል ሓደሽቲ ንዝኾንኩም ድማ ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። የቕኔለይ።